ሰላም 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 ንዓኻትኩም ይኹን ክቡራት ሰማዕቲ ናይዚ መደብ እዚ ተኸታተልቲ። በዚ ቃል ኣምላኽ እዚ ሎማዓንቲ ክንመሃር ኢና። ስጋውን ነፍሳውን መንፈሳውን ማህሰይቲ ናይዚ ሕጂ ዘሎ ወለዶ። እዚ ሕጂ ዘሎ ወለዶ ብኩሉ ዝተሃስየ ወለዶ ምዃኑ ካብ ቃል ኣምላኽ ክንርኢ ኢና። ክፍሊ ንባብና ካብ መጽሓፍ ምሳሌ ምዕራፍ 30 ካብ 11 ክሳብ 14 ከንብብ እየ። ኣብቲ መጨረሽታ ግን ሓደ ደቂቕ ክተርፎ ከሎ ንሕሙማት ክጽሊ እየ። ኩላኻትኩም ጎይታ ይኽእል እዩ። የሱስ ኣይተለወጠን። ትማሊ ሎምን ንዘለኣለም ንሱ እዩ። ትማሊ ምስ ሃዋርያት፣ ሎም እውን ብመንፈሱ ምሳና ኣሎ ዝብል ሰብ ሕጂ ኣብቲ ዘለኻዮ መጺኡ ብእምነት ክፍውሰካ ከም ዝኽእል ስሙ ጸውዐ። ክድሕን እዩ ተጻሒፉ ኣሎ እሞ ከድሕነካ እዩ፣ ከናግፈካ እዩ፣ ከናግፈኪ። እምበኣር እግዚኣብሔር ናይዚ ሕጂ ዘሎ ወለዶ መንፈሳዊ፣ ነፍሳዊ፣ ስጋዊ ማህሰይቱ ክዛረብ እየ እሞ እግዚኣብሔር ክዛረበና ንጸሊ። ክብሪ ንስሙ ይኹን። ኣሜን። ቅዱስ ሰማያዊ እግዚኣብሔር ኣቦ፣ ብጎይታናን ብመድሓኒናን ብየሱስ ክርስቶስ ስም ኩሉ ክብሪ፣ ኩሉ ስግደት፣ ኩሉ ውዳሴ፣ ኩሉ ግርማ፣ ኩሉ ሓይሊ፣ ኩሉ ጥበብ፣ ኩሉ ስልጣን ንስኻ ክትወስዶ በይንኻ ብቑዕ ኢኻ እሞ ብዘሎ ሃብትና፣ ብዘሎ ጥበብና፣ ብዘሎ ክእለትና፣ ብዘሎ ሓይልና ብምሉኡ ንዓኻ ፍግም ኢልና ናትካ ምዃኑ ንእመን ኣለና። እግዚኣብሔር ኣቦ፣ ሕጂ ድማ ኣብቶም ዝሓሙ እግዚኣብሔር ተኣምራት ብምርኣይ ክብርኻ ክትገልጸሎም፣ ሓይልኻ ኣብ መንጎኦም፣ ኣብ ህይወቶም፣ ኣብ ቤቶም ክረአ፣ ብኣኻ ኣሚኖም ድማ ክሕጎሱ፣ ንዓኻ ንስምካ ክብሪ ክህቡ ክትረድኦም ይጽሊ ኣለኹ። ብዛዕባ እዚ ወለዶ እዚ ክንዛረብ ከለና ድማ ናይዚ ወለዶ እዚ ብትኽክል ስእሉ ርኢና እንታይ ከም ዝጎደሎ ፈሊጥና፣ እቲ ዝንሳሕ ክንሳሕ፣ እቲ ዝምለስ ክምለስ፣ እግዚኣብሔር ኣምላኽ ረድኤትካ ኣብ ልዕሊ እዚ ናይ ሎሚ ዘሎ ወለዶ ክኸውን ይጽሊ ኣለኹ። ክብሪ ኩሉ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንዓኻ ንበይንኻ ይኹን። እዚ መን ጽቡቕ ፍቓድካ ስለ ትገብሮ ድማ ተመስገን። ኣብዚ ዘመን እዚ እውን ንዓኻ ዝኾኑ ሰባት ትርፎፍያ ዝድሕኑ ስለ ዘለውኻ፣ እግዚኣብሔር ነዚ ቃል እዚ ሰሚዖም ክምለሱ፣ መልክዖም በዚ ቃል እዚ ሪኦምሲ ለካ ኣብዚ እየ ዘለኹ ኢሎም ርእሶም ከውፅኡ፣ በዚ ቃል እዚ ርእሶም ናባኻ ብምቕራብ ከድሕኑ ረድኤትካ ክትልእከሎም እጽሊ ኣለኹ። እዚ መን ጽቡቕ ፍቓድካ ስለ ትገብሮ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። እሺ፣ መጽሓፍ ምሳሌ ምዕራፍ 30 ካብ ቁጽሪ 11 ክሳብ 14። ነብኡ ዝረግም ነዲኡ ኸዓ ዘይምርቕ ወለዶ ኣሎ። ከምኡ ዶ ገጢምኩም? ርኽሰቱ ዘይተሓጽበስ ኣነ ንጹህ እየ ዝብል ወለዶ ኣሎ። ትዕቢተኛ፣ ቃል ኣምላኽ ዋላ ነጊርካዮሲ ብኣምላኽን ብቃል ኣምላኽን ምንም ሰገጥ ዘይብል፣ ልቡ ዝደንደነ። መበል ፍቕዲ 13፣ ዕቡይ ዝዓይኑ ኩሩዕ ዝቆላሕቱ ወለዶ ኣሎ። እቲ ሳዕቤንሲ ካብ ወለዱ እዩ ዝጀመረ። መርገም ዘለዎ ወለዶ ከም ዝኾነ ጠቒሱ እዩ ናብዚ ዝመጽእ ዘሎ። ነብኡ ዝረግም ነዲኡ ኸዓ ዘይምርቕ። መጀመርያ ካብ ቤተሰብ እዩ ትሽግር፣ ካብ ስድራ ቤት እዩ። ኣብኡ ዝተበላሸወ ወለዶ እዩ። ዕቡይ ዝዓይኑ ኩሩዕ ዝቆላሕትኡ ወለዶ ኣሎ። ደረቐኛ። መበል 14፣ ንመሳኪን ካብ ምድሪ ሓይሊ ዘይብሉ ዓቕሚ ዝሰኣነ እንተ ደኣ ምዃኑ ፈሊጥዎ ዝዕምፅ ዝጉምፅ፣ ንመሳኪን ካብ ምድሪ ንድኻታት ካብ ማእከል ደቂ ሰብ ምእንቲ ክውሕጦምሲ ሰይፊ ዘስናኑ ካራታት ዝኾራርምቱ ወለዶ ኣሎ። በላዕ ሰብ፣ ዓመፀኛ፣ ጨፍላቂ፣ ሕሱም። ከመይ ኢሉ ከምዚ ይኸውን? መሰረቱ ካብ ቤት እዩ። ነብኡ ዝረግም፣ ነዲኡ ከዓ ዘይምርቕ ወለዶ ኣሎ። ነዲኡ ዝረግም ኣይበለን፣ ነብኡ ግን ረጊሙ ኣሎ። ነብኡ ረጊሙ ኣሎ። ነዲኡ ነታ ዘዕበየቶ፣ ነታ ኣቦ ኣብ ዘይሃለወሉ ሰዓት ናይ ኣቦ ስፍራ ሒዛ ከርተት እናበለ ዘዕበየቶ እውን ክምርቕ ዓቕሚ ዘይብሉ። እዚ ወለዶ እዚ ኣብ ካልኣይ ጢሞቴዎስ ምስ ዘሎ ዳሕራይ ዝመጽእ ወለዶ ኢልዎ ጳውሎስ ዝጠቐሶ ተመሳሳሊ። ኣብ ካልኣይ ጢሞቴዎስ ምዕራፍ 3 ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ ዝፍለጥ። ሽዑ ሰባት ተወለደቲ ፈተውቲ ርእሶም ክኾኑ እዮም። ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ ማለት ዘየመስግኑ፣ የቐንየለይ እኳ ዘይብሉ፣ ዝገበርካ ጌርካስ ግቡእካ እዩ ዝብሉ፣ ርኹሳት፣ ካብ ርኽሰት ናብ ርኽሰት፣ ካብ ጓል ናብ ጓል፣ ካብ ወዲ ናብ ወዲ፣ ፍቕሪ ንስድራ ቤቶም እኳ ዘይብሉ፣ ውረታ ዘይመልሱ፣ ተቐየምቲ ብንእሽቶ ነገር፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ጽቡቕ ኣይፍትወሎምን፣ ክፉእ ክገብሩ እዩ ሓጎስን ደስታን ትስምዖም፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ብናቶም ዘይኮነስ ብናይ እንዳማቶም፣ ብውሽጢ ዘይኮነስ ብደጋዊ ትሕዝቶኦምሲ ኣብ ውሽጢ ዋላ ሓንቲ ዘይብሎም፣ በቲ ብደገ ዘለዎም ንብረትን ጥሪትን ትሕዝቶን ግን ዝንየቱ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ፣ ነፍሶም ዘይቀጽዑ፣ መልክዕ ኣምልኾ ዘለዎም፣ ነቲ ሓይሊ ኣምላኽ ግና ዝኽሕድዎ፣ ኩሉ እቲ ናይ ክርስትና ኣገባብ ይፈልጥዎ፣ ኣዘራርባ ይኽእልዎ፣ ኣብ ህይወቶም ግን ለውጢ ዘይብሎም፣ ሓይሊ ኣምላኽ ዘይተንከፎም፣ ናብ ኣባይቲ ህሩግ እናበሉ ሓጢኣት ዝመልአን ብብዙሕ ትምኒት ዝድፍኣ፣ ካብ ትምኒት ናብ ትምኒት ዝሓልፋ፣ ብትምኒት ዘይጸግባ፣ ርኹሳት ደቂ ኣንስትዮ ዝማርኹ፣ ኩሉ ሳዕ ቃል ኣምላኽ እየን ዝመሃራ፣ ግን ለውጢ ዘይብለን፣ ኣብ ቤት ኣምላኽ፣ ንቤት ኣምላኽ ዘጽርፋ፣ ንዓኣተን ክጎብጡ ዝእከቡ፣ ቤት ኣምላኽ ዝመጹ፣ ካብዚኣቶም እዮም እሞ ካብዚኣቶም ርሓቕ ኢልዎ ንጢሞቴዎስ። እምበኣር እዚ ሕጂ ዘሎ ወለዶ ብፍላይ ናብ ኣፍሪቃ ኸይድና ህዝቢ ኤርትራ ኣብ ዝርኢ ዘሎ ህዝቢ እውን እንተኾነ እንተ ደኣ ርኢናዮ፣ ብፍላይ ድማ ናይ ዓድና ክንዛረብ ኮይና፣ እዚ ወለዶ እዚ ብትኽክል ኣቦኡ ኣብ ቤት ተረኺቡ ዘይተኻናኸኖ ወለዶ እዩ። ብምኽንያት ውግእ ድዩ? ብምኽንያት ናይ ውትህድርና ኣገልግሎት ነዊሕ ግዜ ምቕጻል ድዩ? እታ ቤት ስለ ተበታተነት ወይ መሰብኡ ወይ መሰዲኡ ወይ ምስ ዓባዩ ወይ ብዝተፈላለየ መንገዲ ምስ ካልኦት ዝዓበየ ኣቦኡ ዘይገንሖ፣ ኣቦኡ ዘይቀጽዖ፣ መሰዲኡ ጥራይ ዝዓበየ እኳ ደኣ ንሱ እንተ ደኣ ረኺብዎ እውን ፍርሃት ካብ ኣቦኡ፣ ምግዛእ ኣብ ትሕቲ ኣቦኡ ዘይብሉ፣ ፍቕሪ ካብ ኣቦኡ ዘይተመቕለ፣ ምእዛዝ ካብ ኣዲኡ ዘይተማህረ ከም እንደ ነገሩ ዝዓበየ ተበታተነ ስድራ ቤት ዘዕበዮ ወለዶ ብጣዕሚ ብመንፈስ ብነፍሲ ብስጋ ዝተሃስየ እዩ። ዋና የብሉን እሞ ናብቲ ሕብረተሰብ ክሕወስ ከሎ ድማ ዋና ከም ዘይብሉ ኮይኑ እዩ ዝመላለስ። ኣቦ ኣብ ቤት ምህላው፣ ኣደ ኣብ ቤት ምህላው ኣዝዩ ዓቢ ግደ ኣለዎ። እግዚኣብሔር ነዚ ሕጂ ዘሎ ኩሉ ዓለም ከፍርዮ ከሎ ብሓደ ሰብኣይ ኣዳም ብሓንቲ ሰበይቲ ሄዋን ገይሩ እቲ ሕብረተሰብ ብቤተሰብ ደረጃ ተዓቂኑ ብትኽክል ካብ ስድራ ቤቱ ተማሂሩ ጽቡቕ መዕበያ ዘለዎ ኮይኑ ክዓቢ እዩ ምኽሪ ኣምላኽ። ኩነታት ብዘምጽኦ፣ ሓጢኣት ብዘምጽኦ፣ ሓላፍነት ዘይወስድ ወላዲ፣ ሓላፍነት ዘይትወስድ ኣደ፣ ብፍላይ ድማ ኣቦ፣ ሓላፍነት ዘይብሎም ቆልዑ ይዓብዩ። እዚ ሕጂ ዘሎ ወለዶ ሓላፍነት ዘይግድሶ፣ ንሎሚ ጥራይ ይጥዓመኒ ዝብል ጨካን ሕሱም ወለዶ እዩ። ኣራዊት ከይትብሎ ገጽ ሰብ ይመስል ኣለዎ። ሰብ ከይትብሎ ግብሪ ኣራዊት ኣለዎ። ምስ መን ከም ትሰርዖ ዝጽግመካ ወለዶ እዩ። ንድሕሪት ተመሊስና ቅድሚ ደርጊ፣ ቅድሚ ናይ ሕጂ ዘሎ መንግስቲ ዝነበረ ኣብቲ ሃገር ወግዕን ባህልን ስርዓትን ኣዝዩ ተኣሳሰረ፣ ሓዳር ዝርድኦ፣ መውስቦ ዘኽብር፣ ሕጊ እንዳባ ተኸቲሉ ስርዓቱ ሓልዩ ዝነብር ነይሩ። ጉድለት የብሉን፣ ንሓድዱ ኣይጋጮን፣ ንሓድዱ ኣይቀናንአን ነይሩ ክንብል ኣይንኽእልን ኢና። ኣብዚ ውዱቕ ናይ ኣዳም ባህሪ ዘለዎ ሰብ ኣምላኽ ተዘይረዲእዎ ፍጹም ምሉእ ክኸውን ኣይክእልን እዩ። ግን ናብቲ ወግዒ እንድሕር ተመሊስና ወግዒ ዝነበሮ ሕብረተሰብ እዩ ነይሩ። እዚ ሕጂ ዘለዎ ግና ባህሉ ዘጥፍአ፣ ስርዓት ዘጥፍአ፣ ኣገባብ ዘይብሉ፣ ፋሉል፣ ዘይተቐየደ፣ ዘይተሰርዐ ወለዶ ንርኢ ኣለና። እታ ቤት ብትኽክል እንተ ደኣ ዘይተኾስኪሳ፣ እቲ ኣቦ ጽላል እንተ ዘይኮይኑ፣ ብሓላፍነት ደቁ ድማ ሰሪዑ እንተ ዘየዕብዩ፣ ኣራዊት ደቂ እንተፈረዩ ዘገርም ኣይኮነን። ሓላፍነት ዘይብሉ ወላዲ ሓላፍነት ዘይብሎም ቆልዑ የዕቢ። ሓላፍነት ዘይብሎም ቆልዑ ሓላፍነት ዘይብሉ ሕብረተሰብ የጥርዩ። ሓላፍነት ዘይብሉ ሕብረተሰብ ሓላፍነት ዘይብሉ መራሒ ይሸሙ። An evil society elects an evil leader. ስለዚ መበገሲኡ ኩሉ ካብታ ንእሽተይ ዋህዮ ስድራ ቤት እዩ። እምበኣር እዚ ሕጂ ዘሎ ወለዶ ብስድራ ቤቱ ትኽክል መልክዕ ስርዓት ሒዙ ዘይዓበየ ስለ ዝኾነ ብብዙሕ መንገዲ ዝተሃስየ እዩ። እግዚኣብሔር ሓዳር ክቡር ጽኑዕ ክኸውን ገይርዎ እዩ። ቆልዑ ብኣቦን ብኣደን ብትኽክል ክዓብዩ፣ ክግንሑ፣ ክስርዑ፣ ክእዘዙ፣ ኣገባብ ዘለዎም፣ ስርዓት ዘለዎም ክዓብዩ እዩ ስድራ ቤት ዝህብ። ናይ ሎሚ ሕብረተሰብ ግን ከተማታት ጽቡቕ ተሃኒጹ፣ ጽርግያታት ጽቡቕ ተሃኒጹ፣ ስልጣኔ መጢቑ ላዕሊ ኸይዱ፣ ግን ሰብ ፈሪሱ፣ ማሕበረሰብ ተባታቲኑ፣ ተባላሽዩ፣ ተደባሊቑ፣ ኣሰር ዘይብሉ ተሪፉ። እዚ ኸዓ ካብ ሰይጣን ኣብ ሓዳራት ዘተኮረ ፍልስፍናታት ናይ ሰብ ድማ ንሓዳራት ክብትን ናብ ብዘላ ዓለም እተዘርግሐ እዚ ፍረ እዚ ኣፍርዩ ኣሎ። ኣብ ኣሜሪካ ናይ ጸለምቲ ኣሜሪካ ሽግር እንታይ እዩ ኢልካልካ ብመስርዕ እንድሕሪ ኣሰር ሒዝካ መጺኻ እቲ ሽግር ኣብ ስድራ ቤት እዩ። ኣቦኡ ዘየዕበዮ ቆልዓ ምስ ሰይትብኡ፣ ሰብኣያ ገዲፋ ንኻልእ ሰብኣይ ዝተኣትወት ኣብ ሰብኣያ ኣዲኡ ዝዓበየ እቲ ሓቀኛ ኣቦኡ ዘይብሉ ሕውስ ውስ ዝበለ፣ ስለዚ ብትኽክል ስለ ዘይዓበዩ ኣብቲ ሕብረተሰብ ከ ብክራይም ፍሉጣት ይኾኑ ማለት እዩ። ቤት ማእሰርቲ ናይ ኣሜሪካ ብጸለምቲ ኣሜሪካውያን ዝመልአ እዩ። ናይ ኣፍሪቃ ሽግር ንሱ እዩ። ኣፍሪቃ ዝበሃል ሃገር እውን ናይጄርያ፣ ዛምቢያ፣ ኮንጎ፣ ካልእ ካልእ ኩሉ እቲ ሕብረተሰብ ተሪኢኹሞ መጀመርያ ሽግሩ ኣብ ማሕበረሰብ እዩ። ናይቲ ማሕበረሰብ ሽግር ተመሊስካ ብኣሰር ኣሰር ተኸይድካ ኸ ናይ ስድራ ቤት ሽግር እዩ። ኣብቲ ስድራ ቤት እቲ ትኽክል ኣምላኽ ዝሰርዖ ናይ ኣቦን ናይ ኣደን ስፍራ ናይ ውሉድ ስፍራ እንተዘይተሓልዩ ፋሉል ዘይተቐየዱ ሓላፍነት ናይ ዘይብሎም ካብ መስመር ዝወፁ ቆልዑ ክኾኑ ናይ ግዲ ይኸውን። ንኣብነት ንርኣ ንጠቅስ ኮይንና ብምኽንያቱ ውግእ ድዩ ብምኽንያቱ ውትህድርና ቤቶም ሓዲጎም ንነዊሕ ግዜ ዝተፈልዩ ሰባት እቶም ቆልዑ ረድኤት ካብ እግዚኣብሔር ተዘይረኺቦም ኣዲኦም ድማ ብፍርሃት እግዚኣብሔር ከተዕብዮም ዓቕሚ እንተስኢና ደቂ ሰበይቲ ኮይኖም ይዓብዩ። መብዛሕትኡ ናይ ኣውቲስታታት ሃገር ሰንጢቖም ካብ ዓዲ ናብ ዓዲ ንነዊሕ መዓልታት ዝኸዱ ሰባት ደቆም ምሳሌ እዮም። ኣብ ንግዲ ዝዋፈሩ ብፍላይ ቋሚ ንግድታት ካብ ንግሆ ተበጊሶም ክሳዕ ምሸት ደቆም ከይረኣዩ ብንግዲ ተታሒዞም ዝውዕሉ ደቆም ረኣይዎ። ልክዕ ኣብ መንፈሳዊ ነገር ተመጺና ድማ ደቂ ኣገልገልቲ ንስድራ ቤቶም ረሲዖም ነቲ መንፈሳዊ ዕዮ ክዓዩ ደድሕሪ ኣገልግሎት ክኸዱ ቤቶም ዝረስዑ ደቆም ረኣይዎም። ንኣብነት ክንጠቅስ ሳሙኤል ካብ ዳን ክሳዕ ብኤርሸባዕ ንብዘሎ እስራኤል ቃል ኣምላኽ ሒዙ ብቓል ኣምላኽ እናፈረደ ፍትሒ እናውፅአ ኣብ ቤቱ ምስ መጸ ግና ተባላሽዩ። ኣብ ቀዳማይ ሳሙኤል ምዕራፍ 8 ደቅኻ ብመንገድኻ ኣይከዱን እዮም ዘለዉ፣ እኳ ደኣ ብምኽንያት ስስዐ ግቦ እናተቐበሉ ፍርዲ የቕንኑ ስለ ዘለዉ ካልእ ንጉስ ሽመልና ካብኡ ተረፈ ኣይንደልን ክብልዎ ከለዉ ንሳሙኤል ብዙሕ ጉህዩ፣ እግዚኣብሔር ከይተረፈ ጉህዩ። ደቂ ኤሊ ኣብ ቤት ኣምላኽ ሓጢኣት እናገበሩ ሸለል ስለ ዝበለ እግዚኣብሔር ንቤት ኤልን ንደቁን ኣጽኒትዎ። ዳዊት ብዘሎ ሃገር እናመሓደረ ኣብ ቤቱ ግና ሰነፍ ስለ ዝነበረ ኣብ ቤቱ ብዙሕ ኬዎስ ማለት ምንዋጻት ተፈጢሩ። እቲ ሓደ ነቲ ሓደ ይቐትሎ፣ እቲ ሓደ ነቲ ሓደ ይርክሶ። ኣምኖን ንታማር ኣርኪስዋ፣ ኣቤሰሎም ንኣምኖን ቀቲልዎ። ኣዶንያስ ከዓ ዓመፅ ኣካይዱ። ዳዊት ንብዘሎ ምድሪ እስራኤል ብትኽክል እናመርሐ ቤቱ ዘየመሓደረ ንመጻኢ ድማ ጥዑይ ሕብረተሰብ ከጥሪ እናተገበኦ ሓደ ሰሎሞን እግዚኣብሔር ሂብዎ። ንሱ እኳ ኣብታ ዕድሚኡ ንኣምላኽ ባህ ከየበለ ናብ ካልኣይ ወለዶ ከይሰገረ በደል ኣብ እስራኤል ኣምጺኡ እዩ። ብሓያል ቅልጽም እናገዝአ ብትሪ እናመሓደረ እቲ ህዝቢ ስጋዕ ዘንገፍግፍ ሮብዓም ወዱ መሰንገሶ ምሳኻ ሕብረት የብልናን ክሳዕ ዝብሎ እስራኤል ኣብ ክልተ ክትምቀል ምኽንያት ኮነ። እምበር ኣብ ቤት እዩ እቲ መስርዕ ዘሎ። እዚ ሕጂ ዘሎ ወለዶ ከምዚ ኣብ ምሳሌ ዘንበብናዮ ደረቐኛ፣ ትዕቢተኛ፣ ርኹስ፣ ኣቦኡን ኣዲኡን ዘይግድሶ፣ ንሎሚ ጥራይ ጣዕመኒ ዝብል ህልኸኛ ወለዶ እዩ። ቅዱሳን፣ እዚ ዝሰምዑ እንተ ደኣ ኣሊኹም ሲ እቲ መሰረት ናይ ደቅኹም ምብልሻው ኣብ ገዛእ ርእስኹም ኣብቶም ስድራ ቤት ከም ዘሎ ፈሊጥኩም ኣነ እየ ንወደይ በዲለ። እቲ መንግስቲ እውን ከይተረፈ ነቲ ኣምላኽ ዝሰርዖ ስድራ ቤት ብትኽክል ስለ ዘይዓቀቦ፣ ኣይ በቲ ዝተዋፈረ ሰብኣይ ምድማዕ ክርከብ፣ ኣይ በቲ ዝተረፈ ስድራ ቤት ለምዒ፣ ለውጢ፣ በረኸት ክርከብ፣ ኩሉ ተሓናፊጹ። ስምዑ፣ ሃገር ክትሕሎ ናይ ግዲ እዩ። ነገር ግን ስድራ ቤት እንተዘይተሓልዩ ሃገር ተሓልያ ክበሃል ኣይከኣልን። ኩሉ ነገር ኣብ ስድራ ቤት እዩ ዘሎ። እምበኣር ቃኤል ንኣቤል ምስ ቀተሎ፣ ድሮ ኣብቲ ቤተሰብ ፋሕፋሕ ምስ ኮነ፣ ቃኤል ብመንገዲ ርእሱ ከይዱ ናቱ ዓለም ፈጢሩ፣ ንሱ ዝሰርሖ ከተማ ድማ ከተማ ዓመፅ፣ ከተማ ርኽሰት፣ ከተማ ደርፊ፣ ከተማ ጥፍኣት ኮይኑ ኣብ ዘፍጥረት ምዕራፍ 4 ካብ 16 ክሳዕ 24 ተፃሒፉ ኣሎ። እምበኣር ኣሕዋተይን ኣሓተይን፣ ሓላፍነት ጾር ናይ ስድራ ቤቱ ዝዘንግዐ ወላዲ ኣብ ደቁ ጽቡቕ ፍረ ከይረኣየ እንተተረፈ ዘገርም ኣይኮነን። ኣብ መዝሙረ ዳዊት እንታይ ይብለና? 58 ፍቕዲ 3። ኣብ መዝሙር ዳዊት 58 ፍቕዲ 3 ቃል ኣምላኽ ኣይሕሱን እዩ እሞ ከምዚ ይብል። መዝሙረ ዳዊት ምዕራፍ 58 ፍቕዲ 3 እዚ ቃል እዚ ተጻሒፉ ኣሎ። ረሲዓን ካብ ከርሲ ወላዲቶም ጀሚሮም ኣግለሱ፣ ሓሰውቲ ካብ ማህፀን ወላዲቶም ጀሚሮም ተጋገዩ። ቆልዓሲ ካብ ከብዲ ኣዲኡ ጀሚሩ እዩ እንተ ንጽቡቕ እንተ ንሕማቕ መስመር ዝሕዝ። እታ ሽዑ ዝሓዛ መስመር እያ ንዳሕራይ ከይተረፈ ባ ዝኸይድ። ከመይ ኢሉ ንብል ንኸውን? ቆልዓ ካብ ማህፀን ጀሚሩ ሓልዮት፣ ፍቕሪ፣ ምግዳስ፣ ምክንኻን የድልዮ። ሳይንስ ዋላ ከይተረፈ ከም ዝምርምሮ ካብ ወርሒ ንኔው ዘሎ ቆልዓ ይሰምዕ፣ የሰማቕር፣ ፍቕርን ጓህን ይካፈል። እዚ ዘይትፈልጡ ክትኮኑ ጽቡቕ ኣይኮነን። ስለዚ ኣብ ስድራ ቤት ብዙሕ ክንክን የድሊ። ነቲ ቆልዓ እኳ ደኣ ከይተረፈ ካብ ጥንሲ፣ ካብ ነፍሰ ጾር ምዃን ኣትሒዝካ ኢኻ ትከናኸን። ኣብ ሉቃስ ምዕራፍ 1ን 2ን እንተንቢብኩም፣ ዘካርያስ ኣብ ምዕራፍ 1 ምስ ኤልሳቤጥ ሰበይቱ፣ ኣብ ምዕራፍ 2 ድማ ዮሴፍ ምስ ማርያም፣ ማርያም ብመንፈስ ቅዱስ ንየሱስ ክርስቶስ ክትጠንሶ ከላ፣ ኤልሳቤጥ ድማ ኣቐድም ኣቢላ ቅድሚ 6 ወርሒ ገብርኤል ናብ ዘካርያስ መጺኡ፣ ወዲ ክትወልድ ኢኻ ማለት ዮሃንስ መጥምቕ። ሽዑ ማርያም ንኤልሳቤጥ ዘመዳ ስለ ዝነበረት ክትሪኣ ምስ ከደት፣ እቲ ህፃን ኣብ ኤልሳቤጥ ዘሎ ንሱ ድማ ዮሃንስ መጥምቕ ከይተወልደ ከሎ፣ ነቲ ኣብ ከርሲ ማርያም ዘሎ ክርስቶስ ብመንፈስ ከለልዮ ምኽኣሉ ናይ ኣእምሮ ጉዳይ ኣይኮነን። መንፈስ ንመንፈስ ይፈልጥ እዩ። እቲ ህፃን እምበኣር ብሓጎስ ተሰራሲሩ። እምበኣር ልክዕ ድማ እቲ ኣብ ቤትና ዘሎ ሕማቕ ድዩ ጽቡቕ፣ እቲ ህፃን ኣብ ከርሲ ዘሎ ተኻፋሊ እዩ ዝኸውን። ስለዚ ሰብኣይ ንሰበይቱ ጽላል ክኾና፣ ክከናኸና፣ እቲ ጥዑይ ቆልዓ ናብ ዓለም ምስ ወፀ ድማ ብጸጋ ብጥበብ ብቁመት ከም ዝዓበየ የሱስ ክርስቶስ ብጸጋ ብጥበብ ብቁመት ከተዕብዮ፣ እታ ዝኸደላ መንገዲ ከተርእዮ ኣምላኽ ይደሊ። ኣብ ኤርምያስ ምዕራፍ 1 ከይፈለጥኩኻ ማለት ከይፈለጥካኒ ጸዋዕኩኻ፣ ኣብ ከርሲ ኣዴኻ ከለኻ ድማ ነቢይ ክትከውን ቀደስኩኻ እዩ ዝብል። እግዚኣብሔር ብመንገዲ ሓዳር ዝውለዱ ቆልዑ ንእግዚኣብሔር ዝኾኑ ቆልዑ ክኾኑ እዩ። ሰይጣን ግን ነቶም ሓጢኣት ዘምልኹ፣ ኣጋንንቲ ዘምልኹ፣ ሓሽሽ፣ ካልእ ዝተፈላለየ ነገር ዝገብሩ ነቶም ቆልዑ ካብ ንእስነቶም፣ ካብ ህፃንነቶም ጀሚሩ መንገዶም ክዘብል ዘይኮነ ነገር ክቕለቡ ኣብ ከርሲ ከይተረፈ ዕላማ ኣለዎ። ካብ ከርሲ ጀሚሮም ክጋገዩ ይገብር። ስለምንታይ ሓኪም ሲ ንሓንቲ ጥንስቲ ሓሽሽ ኣይትውሰዲ፣ ሽጋራ ኣይትውሰዲ፣ መስተ ኣይትውሰዲ ዝብል? ዝልክማ ስለ ዝኾነ፣ እቲ ህፃን በቲ ናይታ ሰበይቲ ዝጉዳእ ስለ ዝኾነ። እምበኣር ቤተሰብ ኣዝዩ ኣገዳሲ እዩ። እምበኣር ኣሕዋተይ፣ ናይ ኣፍሪቃ ሽግር፣ ናይ ጸላምቲ ኣሜሪካ ሽግር፣ ናይዚ ሕጂ ዘሎ ወለዶ ሽግር ስድራ ቤት ከም ዝኾነ ሎሚ እነግር ኣለኹ። እዚ ሕጂ ዘሎ ሕብረተሰብ ኣምላኽ ረዲእዎ ብንስሓ ናብ ቃል ኣምላኽ ተዘይተመሊሱ ንርእሱ ኣይጥቀም፣ ንሕብረተሰብ ኣይጠቅም፣ ንህዝቢ ኣይጠቅም፣ ንምንም ነገር ዘይጠቅም ኮይኑ ክጠፍእ እዩ። ስለዚ እዚ ሽግር እዚ ከም ዘለዎ ፈሊጥና፣ መትሓዚ ዘይብሉ ወለዶ ከም ዝኾነ ፈሊጥና፣ ብብዙሕ መንገዲ ጸሎት ዘድልዮ፣ ብብዙሕ መንገዲ ማዕዳ ዘድልዮ፣ እግዚኣብሔር ተዘይረዲእዎ ግና ጥፍኣቱ ብዙሕ ከም ዝኾነ ናይዚ ወለዶ ሽግር ከብርሃልኩም እፈቱ። እምበኣር ኣብ ምሳሌ 22 ንቆልዓታ ዝኸደላ መንገዲ ርእዮ፣ ምስ ኣረገ ካብኣ ኣይከግልስን ኢሉ። ቆልዓ ካብ ትምህርቲ ትምህሮ ህይወት እተርእዮ እዩ ኣውራ ንዕኡ ዝግድሶ። እምበኣር ኣካይዳና ኣብ ቅድሚ ቆልዑ፣ ኣብ ቅድሚ ደቅና እንታይ ይመስል? እንታይ ይመስል? እግዚኣብሔር ተመስገን ይኹን። እዚ ክንፈልጥ ይግብኣና እዩ። ንቆልዓታ ክኸደላ ዝግብኦ መንገዲ ኣላምዶ፣ ኣርእዮ፣ ኤክሰርሳይዝ ኣግብሮ እሞ ምስ ኣረገ ካብኣ ኣይከግልስን እዩ። እምበኣር ኣብ ካልኣይ ጢሞቴዎስ ምዕራፍ 1፣ 5ን 6ን እንተርኢናዮ፣ ካብ 1 ስጋዕ 6 ዘሎ እንተ ደኣ ርኢናዮ፣ ጢሞቴዎስ ካብ ዓባዩ ዝተቐበሎ ልግሚ ዘይብሉ እምነት ኣብ ህይወቱ እቲ ዝረኣዮ ኣበዲኡ ናብኡ ዓሲሉ ናይ ኣምላኽ ሰብ ከዓ ኮይኑ። ኣብ ቀዳማይ ቆሮንጦስ 7ይ ምዕራፍ ብቅድስና እንተተመላለስና ደቅና ድማ ብቅድስና ንኣምላኽ ዝኾኑ ይኾኑ። እምበኣር ናይዚ ሕጂ ወለዶ እዚ ዘሎ ሕብረተሰብ ሽግር እዚ ስለ ዝኾነ መዕበያ ዝበደሎ፣ ወላዲ ዝሰኣነ፣ ኣብ ትሕቲ ኣቦኡ ዘይዓበየ፣ ዘይተገርሐ ስለ ዝኾነ ንኹሉ ሽግር ኮይኑ ኣሎ። ኣብ ወፃኢ ሽግር፣ ኣብ ሃገር ሽግር፣ ንኹሉ ሽግር። ሎሚ ናብ ኣምላኽ ንመለስ፣ ክምለሱ ከዓ ንጸሊ። እዚ ናይቲ ወለዶ ሽግር ምዃኑ ሓቢረ ኣለኹ። እምበኣር ሕሙማት ክንጽሊ ኢና። ንጸሊ። እግዚኣብሔር ኣምላኸ፣ ሕጂ በዚ ሰዓት እዚ ሓጢኣቶም እናተኣመኑ፣ ኣበሰኦም እናተናዘዙ፣ ወኣምላኽ ይቕረ በለለይ ንዝብሉ፣ በቲ ንስሓ ኣቢልካ እምነት ክትቦም፣ ብእምነት ድማ ክፍወሱ፣ ስምካ ኣብቲ ዝሕሞም ኢዶም ከንብሩ ከለዉ፣ ሕጂ ሕማሞም ክገድፎም፣ ሕጂ ዘናውጾም ዘበለ ክቕንጠጥ ክስበር፣ መርገም ክብተኽ፣ ኣርዑት ክስበር፣ ሕማም ክቕንጠጥ፣ ጸልማት ክግፈፍ፣ በየሱስ ክርስቶስ ስም ይፈወሱ። ብስም የሱስ ሕወይ። ኣሜን።